ምዕራፍ 4 ሕጂውን እንተኾነ ወራሲ ኣብ ግዜ ህፃንነቱ ሽሕ እኳ ናይ ኩሉ ጐይታ እንተኾነ ካብ ባርያ ዝሕሸሉ የብሉን ክሳዕቲ ኣቦኡ ዝወሰነሉ ግዜ ኣብ ትሕቲ ስልጣን ሓለውትን መገብትን እዩ ከምኡውን ንሕና ህፃናት ከሎና ኣብ ትሕቲ ኣተሓሳስብ ዓለም ባሮት ኮይንና ነበርና ግዜኡ ምስ በጽሐ ኣምላኽነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ክየድሕን ንሕና እውን ናይ ውልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊውን ዝሓደረ ወዱ ለኣኾ ውሉድ ስለ ዝኾንኩም ከዓ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብኹም ለኣኾ ደጊም ውሉድ እምበር ባርያ ኣይኮንካን ውሉድ ካብ ኮንካ ኸዓ ኣምላኽ ወራሲ ገይሩካ እዩ ቅድም ንኣምላኽ ከይፈለጥኩምዎ ኸለኹም ነቶም ብባህሪኦም ኣማልኽቲ ዘይኮኑ ብባርነት ትግዝኡ ነበርኩም ሕጂ ግና ንኣምላኽ ምስ ፈለጥኩምዎ እባዳ ኣምላኽ ንኣኻትኩም ምስ ፈለጠኩም ከመይ ኢልኩም ናብቲ ድኹምን ድኻና ተሓሳስብ ዓለም ትምለሱ ኣለኹም ከም ብሓድሽ ዶ ንኣኣቶም ክትግዝኡ ትደልዩ ኣለኹም ንስኻትኩም ፍሉያት መዓልትታትን ኣዋርሕን ክፍሊ ዓመታትን ዓመታትን ተኽብሩ ኣለኹም ኣባኻትኩም ንኸንቱ ደኺመ ኸይኸውን እፈርሃልኩም ኣለኹ ኣቱም ኣሕዋተይ ከምቲ ኣነ ንኣኻትኩም ዝመሰልኩ ንስኻትኩም ከዓ ንኣይ ክትመስሉ እልምነኩም ኣለኹ ሓንቲ እኳ ኣይበደልኩምንን ከምቲ እትፈልጥዎ ብመጀመርታ ግዜ ወንጌል ክሰብከልኩም ከለኹ ሓሚመ እየ ዝነበርኩ እቲ ሕማመይ ንኣኻትኩም ፈተና እኳ እንተነበረ ኣይነዓቕኩምንን ኣየናሸኹምንን እኳ ደኣ ከም መልኣኽ እግዚኣብሔር ከም ክርስቶስ ኢየሱስ ጌርኩም ተቐበልኩምኒ እቲ ሓጐስኩም ደኣ ናበያኣበለ ዝከኣል ነይሩ እንተዚኸውን ዓይንኹም እኳ ኸይተረፈ ኣውፅኢኩም መሃብኩምኒ ነርኩም እዚ ባዕለ ይምስክረልኩም ኣለኹ እሞኸ ሓቂ ስለ ዝነገርኩኹም ዶ ጸላኢ ኮይነኩም እየ እቶም ብኣኻትኩም ዝግደሱ ዝመስሉ ዘለዉ ካባይ ምእንቲ ኺፈልኹም እሞ ብኣኣቶም ከም እትግደሱ ኺገብሩኹም ኢሎም እዮም እምበር ንጽቡቕኩም ኢሎም ኣይኰኑን ንጽቡቕ ደኣ ይኹን እምበር ሰብ ብኣኹም ኪግደስ ሰና እዩ እዚ ግና ኣነ ምሳኻትኩም ከለኹ ጥራይ ዘይኰነስ ኵሉ ግዜ ኪኸውን ኣለዎ ኣቱም ደቀይ ክርስቶስ ኣባኻትኩም ክሳዕ ዚሰኣል ከም ብሓድሽ ከም ብሕማም ሕርሲ እጽዕረልኩም ኣለኹ እቲ ብዛዕባኹም ዝብሎ ምእንቲ ኽፈልጥ ምሳኹም እንተ ዝህሉ ጽቡቕ ነይሩ ከመይ ሕጂ እቲ ዝብሎ ጠፊኡኒኣሎ ንስኻትኩም ኣቱም ንሕጊ እናፈጸምኩም ክትነብሩ እትደልዩ ዘለኹም እስከ ንገሩኒ እምበር ዶ ነቲ ሕጊ ዚብሎ ትሰምዕዎ ኣለኹም ኣብርሃም ክልተ ኣወዳት ሓደ ኻብታ ባርያ ሓደ ኸኣ ኻብታ ጭዋ ኸም ዝወለደ ጽሑፍ እዩ ወድታ ባርያ ብባህርያዊ መገዲ ተወልደ ወድታ ጭዋ ግና በቲ ተዋሂቡ ዝነበረ ተስፋ ተወልደ እዚ ኣምሳል እዩ እዘን ኣንስቲ እዚኣተን ክልተ ኺዳን እየን ዘየመልክታ ብኣጋር ዝተመሰለት ከኣ እታ ንባርነት እትወልድ ናይ ደብረ ሲና ኺዳን እያ ኣጋር ከኣ ኣብ ሃገር ዓረብ ዘላ ደብረ ሲና እያ እተመልክት ንሳ ኣምሳል ናይታ ሕጂ ምስ ደቂ ኣብ ባርነት ዘላ ኢየሩሳሌም እያ እታ ሰማያዊት ኢየሩሳሌም ግና ጭዋ እያ ንሳ ኸኣ ኣዴና እያ ከመይ ኣቲ ዘይወለድኪ መኻን ደስ ይበልኪ ኣቲ ንምውላድ ዘይጸዓርኪ እልል በሊ ጨድሪ ከመይ ካብ ደቅታ ሰብኣይ ዘለዋስ ደቅታ ንበይና ዘላ ይበዝሑ ዚብል ተጻሒፉሎ ኣሕዋተየ ንሕና ኸም ይስሐቅ ደቂ ተስፋ ኢና ግናኸ ኸምቲ ሽዑ እቲ ብናይ ሥጋ ዝተወልደ ነቲ ብናይ መንፈስ ዝተወልደ ዝሰጐጎ ሕጂ እውን ከምኡ እዩ እቲ ጽሑፍ ግና ወድታ ባርያ ምስ ወድታ ጭዋ ኣይወርስን እዩ እሞ ነታ ባርያ ምስ ወዳ ስደዳ ይብል ስለዚ ኣሕዋተይ ንሕና ደቂታ ጭዋ እምበር ደቂታ ባርያ ኣይኰናን።